countries are going to be looking at and reviewing their policies and their contracts with the United States. That the idea that they would pull back from the U.S. is something that I've talked about before. And this person said they wished to review their exposure to the United States economy. Now, that follows a report by Reuters on March 5th, which was just 2 days ago. And in that report, the Financial Times and the report from the Financial Times was quoted as saying there will be a review as a result of this unprovoked invasion by the United States. So if indeed that is accurate, money is fungible and it means it can go anywhere. Now, where is the most likely place for it to go? If indeed the Gulf states have reduced income due to reduced energy output, what isn't reduced? Food. What isn't reduced? Water. What isn't reduced? The need to have everybody sit around your table. كاتيجراي تبعل أو إثيوبيا زلا عدي وجاز يقول لك كل الله لكم الله تصل الله خبزة حساس بازي زوجس تحساس با بتاع محمقي توم كل ما هذا البوز نور نجارات مولهم كاوز زوجس يوم ناي سبعة شوعة ناي لكم سجات وانا زجات وانا نجار كل عيخل ناي بولت كفر لك مس كل زجات وانا نجار كمس يخل زيد تاشوي بخلي وجد ما عمود دخول مخانس لزفلت ያው ተንኮል ገሪሁን ዘእሾል ሰብ ተራህው አሽው ይዋሉ እድሜ ከናው ይደል ራያቲው ናይ ስለላ ስራሕቲ ናይ ኩናት ናይ ምድላው ስራሕቲ ቦታታት ናይ ምብራዝ ስራሕቲ ፀረ አየር ፀረ ታንኪ ናይ ምትካል ስራሕቲ ይሰርሕልይ ኣብ ትግራይ ኣምላ ትግራይ ቦታታት ምትካስ ይካል ክሳብ ኮረም ክሳብ ጨርጨር ክሳብ አላማጣ ብተሓዶ ግን ከዓ ዓብይ ዓዲ ሓሊፉ ክሳብ የጨላ ከተማን ሕልፍ ኢልካና ኣገው ዘሎ መስመር ኣትዩ ሻዕብያ ሰሜን ምዕራብ ንሱ ተዋፂሮ ዘሎ ኣብ ሕድ ምንቅስቃስ ናይ ሻዕብያ ሰለልቲ እዮም ዘሎ ስለዚ እዞም ናይ ሻዕብያ ሰለልቲ ህዝቢ ትግራይ ብሓይሊ ነቀየዱ እናረሸኑ እናተኮሱ ከጋድልዎ እዮም ኣትዮም ዘሎ ምክንያቱ ትግራይ ዘሎ ፖሊስ ትግራይ ዘሎ ዕጡቅ ሓይሊ ንቱ ትግራዋይ ኣይጭክነሉ ኢሎም ስለዝኣመኑ ብትጨካን ናይ ሻዕብያ ወታደር ገይሮም እዮም ከጋድልዎ ከሰልፍዎ ዝሓስቡ ዘሎ መሰልጠን ቦታታት ኣብ ኤርትራ ተዳልዩሉ እዩ መንእሰይ ትግራይ ኣብኡ ክስልጥን እሞ ክዋጋዕ ሳዋ በዓሉ ባዓዊ ኣሎ ካልኦት ቦታታት እውን ኣለዉ እሱ ጥራሕ ዘይኮነስ እምቢ ዝበለ ዝእሰረሉ ናብ ኤርትራ የመዳልዮም ዘለዉ ኣብ ውሽጢ ኤርትራ እምቢ ዝበለ ይጋደልን ዝበለ እግሩ ኣጉዲልካ ብጥይት ወቂዕካ ቀቲልካ ተኻሊእ ፈሪሑ ዶ ከደ ፅቡቅ እምቢ ተይሉ ዝእሰረሉ እውን ቦታ እውን ኣብ ኤርትራ እዮም ገይሮም ዘለዉ ስለዚ ዓድና ሻዕቢያ ባለ መግባቱ ዛሬ መቀሌን ያለው ሻዕቢያ አዲግራት ነው ያለው ሻዕቢያ ዛላምበሳ ነው ያለው ሻዕቢያ የሚሆነው ጦርነት ኮንቬንሽናል ነው ጉሪላ አይደለም ሁሉንም አቅምህን የምትጠቀምበት ጦርነት ነው የሚሆነው ሁሉንም አቅምህን ተው ይሄን እብዶች ቆሞ ቀሮች ተው ብትላችሁ ከነሱ ጎን መሰለፋችሁ አደገኛ ውጤት ነገ ድስት ጥዳ አታለቅስም አዎ ሻዕቢያ በእውነት የሪዮት ዓለምም ሆነ የዓላማ ልዩነት አላቸው ብለ ማለት ይችላል ኑሯቸውም እኮ ያቅም የጥፋት ኃይል እኮ ናቸው የራሳቸውን ትብት የተከበረበት ህዝብ የሚያጠፉ እኮ ለያለ ምናገረው ማለት ነው ያለው ስለዚህ ህዝቡን መጠቀሚያ ያደርጉት ነው አዎ ህዝቡን መጠቀሚያ ያደርጉ መጨረስ ነው በጣም ጥሩ በመጨረሻ ምንድነው የፈለኩት ጀነራል በቅርቡ እንግዲህ የትግራይ ለውጥ ፈላጊዎች የሚባሉ አካላት ከተለያዩ ፖለቲካ ፓርቲዎች የተውጣጡ አንዳንዶቹም ጦርነት ላይ የተሳተፉ ናቸው ከርጋት ይደርሰባቸውም ስላየሁኝ የፕሪቶሪያን ስምምነት የፈረሙ ሰዎችም ነበሩ ሶስቱ ነበሩ እንግዲህ የሲያብራ ወንድም አሰፋ አብራ ጀነራል ጻድቃን እንዲሁም አቶ ጌታቸው ረዳም እዛ ተገኝቷል በመድረኩ ላይ በርከት ያሉ ሀሳቦች ተነስተዋል አሁን ላይ ከትግራይ ወደ ተለያዩ የሀገሪቱ አካባቢዎች የትግራይ ወጣት የትግራይ አዛውንት እየፈለሰ ነው አቅም ያለው እየተሰደደ ያለበት ሂደት ነው ያለው በአንጻሩ እነዚህ ለውጥ ፈላጊዎች ነው ባለፈው ያነሱት ነገር አለ አሁን በዋናነት ለትግራይ ለውጥ ፈላጊዎች በተለይ ደግሞ ትግራይ የሚፈልገው ለውጥ ዘላቂ በሆነ መንገድ እንዲፈታ ምንድነው መደረግ ያለበት የሚለው ነገር ስለዚህ እቶም እኔ ብልጽግና حجيزهم ببلصقنا يكون دعم سريع حجيزهم اب السودان شجر كفطرو زفتنو زنبرو تسفا ابز قرصولو زلو ኤርትራ ድማ ወሳነ ተራክ ጻወት خل هاجر እና ቆነታት መጸሉ ዘላ እቱ ቆነታት ናበይ ገጹ ከይ ከም ዝኽል
ንሪኦ ኣለና ኣብ መንጎ ሱዳንን ኢትዮጵያን ዘሎ ኩነታት ድማ እናነፀረ ይኸይድ ኣሎ ብልፅግና ሰራዊቱ ካብ ሰሜን ከውርድ ዝፍትን ዘለውን ካልእ ግንባር ክኸፈተሉ ከም ዝኽእል እዩ ብፍላይ ነቲ ናይ ዳርፎር ኩነታት ካብ ኤርትራ ዝተዓለሙ ሰራዊት እንድሕር ከይዶም ከምቲ ሰራዊት ናይ ሱዳን ዓሊሞም ሻዕብያ ማለት እዩ ካብ ከባቢ ፖርት ሱዳን ናብ ካርቱም ከም ዝኸይድ ዝገበርዎ ሕጂ ድማ ነቲ ተሪፉ ዘሎ ምስቲ ዘሎ ኩነታት ናይ ኢማራት ኣብ ግምት ይቲኻ ዳዕመ ሰሪዕ ተፀራሪጉ ጠቕላላ ካብ ሱዳን ዝወፀሉ ኩነታት ክህሉ ክእል ይኸውን እዚ እውን there is a possibility for that ስለዚ እዚ ሕጂ ሃጓፍ ዝተፈጢሩ ዘሎ ንኤርትራ ፀገም ክፈጥር ዘይኮነ ፀገም ንካልኡ እዩ ዝኸውን ካልእ ሓንቲ ትዮርላ ንዝምልከቶ ሰብያ ግን ንዓና እውን ትጠቅም እያ ርስያ እዚያስ ክስምዕዋ Good afternoon. It is Saturday, March 7th, and I'm Janet McElligott in Los Angeles, California. The Gulf War, or I should say the Third Gulf War, the Iran War, and the invasion by the United States and Israel may... The Gulf region. Sorry, እንታይከረኩም ደልየ ኣብዚያ ሓንቲ ዘረባ ኣላ እዚያ እስከስምዕዋ countries are going to be looking at and reviewing their policies and their contracts with the United States. That the idea that they would pull back from the U.S. is something that I've talked about before. And this person said they wished to review their exposure to the United States economy. Now, that follows a report by Reuters on March 5th, which was just 2 days ago. And in that report, the Financial Times and the report from the Financial Times was quoted as saying there will be a review as a result of this unprovoked invasion by the United States. So if indeed that is accurate, money is fungible and it means it can go anywhere. Now, where is the most likely place for it to go? If indeed the Gulf states have reduced income due to reduced energy output, what isn't reduced? Food. What isn't reduced? Water. What isn't reduced? The need to have everybody sit around your table. ሕጂ እንታይ ትብል ዘላ መሲልኩም እዚኣ ገዳሲት ኣርስቲያ ኣብ ብዙሓት እውን ንሰምዓ ዘለና ኢና ከለኹም ናይ ኣሜሪካ ስቴት ዲፓርትመንት ማርኮ ሩቢዮ ሓደ መግለፂ ውፅኢ ኣሎ እሱ ድማ The U.S. Department of State is designating the Sudanese Muslim Brotherhood as a specially designated global terrorist and intends to designate the group as a foreign terrorist organization effective March 16. እዚ ሓደ ዓብይ ፅፍዒት እዩ ንሱዳን Muslim Brotherhood እቲ ብዙሕ ግዜ ከም ዝብልዎ ድማ US linking its designation of Sudanese Muslim Brotherhood to pressure campaign on Iran. Clearly the MB lobby in Washington fueled by Israel and Emirates sources have found a way to achieve their goal through the back door. The biggest question is how will they define who is a Muslim Brotherhood in Sudan? The implication of that could be far-reaching. ስለዚህ እዚ ሓደ ኣዝዩ ኣገዳሲ ውሳኔ ተወሲኑሎ ኣብ ሱዳን ዘሎ Muslim Brotherhood ዝበሃል ናብ ናይ ወፃኢ ግብረ ሽበራዊ ሓይሊ ናይ ወፃኢ ግብረ ሽበራዊ ሓይሊ ክበሃል ዝግብኦ ዳዕመ ሰሪዑ ነይሩ ዳዕመ ሰሪዑ ነይሩ ከም ክበሃል ዝግብኦ ግን እቲ ፎሬን ሚኒስትር ናይ ኣሜሪካ እንታይ ገይሩሎ ናይ ሱዳን Muslim Brotherhood ናብ ግብረ ሽበራ ሕጂ ትሕቶ ሰራዊት ናይ ሱዳን አይበሉን አሉ መንግስት ናይ ሱዳን አይበሉን አሉ እቲ Muslim Brotherhood ታ ኔክስት ስቴፕ ግን እዚ ብኢማራትን ብእስራኤልን ዝተሰርሐ ስራሕ እዩ ብኢማራትን ብእስራኤልን ሎቢናቶም ዝተሰርሐ ስራሕ እዩ ስለዚ እንታይ እዮም ክገብሩ ሕጂ እቲ መንግስት ሱዳን ክንዲ ምንታይ ናብለት ዓብዱልፈታሕ አልቡርሃን እንታይ ክብልዎ ክሉ ምስ Muslim Brotherhood ርክብ ኣለዎ እንድሕር ኢሎም ለእገዳ ክጅምር እዩ ስለዚ ካብ ሰራዊት ናይ ሱዳን ካብ መንግስቲ ናይ ሱዳን ምስቲ Muslim Brotherhood ዝብልዎ ዘሎ ዝተሓዘ በለ ናብቲ ናይ ቴሮሪስት ኦርጋናይዜሽን ዝብል ብምሃብ ኩሉ ዓይነት እገዳ ከውርድ እዮም እዚ ድማ ኢማራት ዝበሃል ብቐሊሉ ካብቲ ኩነታት ክወፅእ ዝኽእል ሓይሊ ከም ዘይኮነ again ደጋጊምና ንርኢ ኣለና እዚ ድማ ቀሊል ዘይኮነ ስጉምቲ እዚ ሃገር እዚ ክመሃር ክእል ኢልካ መደምደምታ ክትገብር እውን ከቢድ እዩ ኩሉ እቲ ዝገብሮ ዘሎ ናብ ሕማቕ ዘድሃበ ንሕማቕ ድማ ዘይምነው ሃገርና ንርኢ ዘለና ስለዚ again እዚ ኩነታት እዚ ንዓና ናይ ኤርትራ ምስቲ ሰራዊት ሱዳን ምስ መንግስቲ ሱዳን ንሰርሕ ስለ ዘለና ወይ ንሕግዝ ስለ ዘለና ስለ ድበሃል ወላ እኳ ዝተረጋገፀ ነገር ተዘየለ እዚ እውን ንሱዳን ነቲ ዓወታት ናይ ሱዳን ንምሕፃር ዝግበር ዘሎ እዩ ሰራዊት ናይ ሱዳን ፅቡቅ ዝኾነ ምንቅስቃስ ይገብር ስለ ዘሎ ሱዳን ሓራ ወፅያ እቲ ኩነታት ናብ ፅቡቅ ነገር ንኸይከይድ
ንዑን ምሕፃር ዝግበር ዘሎ ስጉምቲና ንርኢ ዘለና and it's a very very sad situation ግን እቲ ኩነታት ከምዚ ይመስል ሕጂ ድርዮ ዘለኹ እዩ ካልእ ኣብ ኢራን ክጭፍ ዝኾነ ሰላማዊ ሰልፊ ይካየድ ኣሎ ንመን ዝድግፍ ነቲ ሓድሽ ዝተመረፀ ሱፕሪም ሊደር ዝድግፍ ስለዚ again ንሳቶም ዝደልይዎ ዘሎ ካልእ እቲ ኣብ ባይታ ዝርከብ ዘሎ ውፅኢት ድማ ካልእ እናኾነ ይመፃሎ ስለዚ ከም ንሪኦ ዘለና ንሞስሊም ብራደርሁድ ናብ ፎሬን ቴሮሪስት ኦርጋናይዜሽን ገፁ ዝወስድ ስጉምቲ ወሲዱ ኣሎ ስለዚ መን እዮም እቶም ኣብኡ ዝኣቱ ብሕጂ ክረአ መስዓድ ፕሎስን ካልኦትን ዝሰርሕዎ ብድሕሪ መጋረጃ ድማ መን ከም ዝሰርሑ ካ ንርኢ ኣለና this is going to be very very interesting ኣብ ዝቕፅል ኩነታት ናርኣና ክንከይድ ኢና with the US over economic meltdown caused by ሕጂ ካልእ ሓበሬታ ድርዮ ዘለኹ በዘን ናይዘን ሃገራት ዓረብ ድማ እንታይ ይብላ ኣሎ ግን ምስ ግዜ ክረአ ዝኽእል እዩ እሱ እንታይ ይብላ ኣሎ ኩዌት ቀጠር ሳውዲ ዓረቢያ ባህሬን ጆርዳን and Egypt cut financial agreements with the US over economic meltdown caused by Iran US war ስለዚ እዘን ሃገራት ዓረብ ማለት እዩ ምስ ኣሜሪካ ዝነበረ ናይ ቁጠባዊ ምትእስሳር ክበትካ ከም ዝኽእላ እቲ ሕቶ ድማ ቁጠባናተን ኣብ ሓደጋ ወዲቑ ስለ ዘሎ ካልእ what is going on ነዛ ቪድዮ እናገበርኩ ከለኹ ሓድሽ ምዕባለታት ዝመፁ ዘሎ ኣብዴት ድበኩም ዘለኹ ብዝኾነ እዚ ኩነታት ብፍላይ ብወገን ሃገራት ዓረብ ዘጋጥም ዘሎ ንብዙሕ ነገራት ክፀሉ ዝኽእልን ንብዙሕ ነገራት ክትንክፍ ዝኽእልን እዩ ኢማራት ገና ከም ዘይሰካሕ ዘላ ንርኢ ኣለና ሕማቕ ተግባራታ ይቕፅል ኣሎ ምስ ግዜ ድማ እንታይ ክኸውን ከም ዝኽእል ዕላማናቶም ክንርኢና ሕጂ ናብቲ ናይ ከባቢና ናይ ጎረባብትና ክምለስ ኢና ምክንያቱ ኩሉ ነገር ዝተሓሓዘ ስለ ዝኾነ ስልጣን ዘሎ ናይ ኤርትራ ሓይሊ እቱ ንሱ ዝደልያ ኤርትራ ትበሃል ዓዲ እንታይነታ ክቐርፃ እንተደልዩ ካብ ትግራይ ትበሃል ኣብ ኢትዮጵያ ዘላ ዓዲ ዋጋ ዘይብላ ክትኮን ኣለዋ ትደክም ኣለዋ ክጠፍ ኣለዋ ካብዚ ተሓሳስባ እዚ ዝብገስ እቲ ተሓሳስባ ብጣዕሚ ሕማቕ እዩ እቶም ቅድሚ ሕዚ ዝግበሩ ዝነበሩ ነገራት ብምሉኦም ካብኡ ዝብገስ እዮም ናይ 77 ናይ ድርቅም ዘጋጠመና ነገር ክልዓይ ይኽእል ናይ ፖለቲካፈላለየ ክመፅእ ከሎ ዘጋጠመና ነገር ክመፅእ ይኽእል እዚ ተታሽሙ እዩ ብካሊእ ወገን ድማ ዓቕሙ ድኹም ምዃኑ ስለ ዝፈልጥ ያው ተንኮል ገይሩ ይኹን ዝዕሸወሉ ሰብ ተራኺቡ ዕሽዩ ንባዕሉ ዕድሜኡ ከናውሕ ይደሊ እዩ ከም ትሪእዎ ዘለኹም ፀረ ኤርትራ መልሓሶም መራይ ገቲሮም ብኩሉ መንገዲ እዮም ኡይ ክብሉ ዝውዕሉ ዘለዉ እላ ትግራይ ኣትዩ ናይ ስለላ ስራሕቲ ናይ ኩናት ናይ ምድላው ስራሕቲ ቦታታት ናይ ምምራፅ ስራሕቲ ፀረ ኣየር ፀረ ታንኪ ናይ ምትካል ስራሕቲ ይሰርሕሉ እዩ ኣብ ትግራይ ኣብ መላእ ትግራይ ቦታታት ምጥቃስ ይከኣል ክሳብ ኮረም ክሳብ ጨርጨር ክሳብ ኣላማጣ ብተሓደ ወገን ከዓ ዓብዪ ዓዲ ሓሊፉ ክሳብ የጨላ ከተማን ሕልፍ ኢልካ ናብ ኣገው ዘሎ መስመር ኣትዩ ሻዕብያ ሰሜን ምዕራብ ንሱ ተቆፃፂርዎ ዘሎ ኣብ ሕድ ምንቅስቃስ ናይ ሻዕብያ ሰለልቲ እዮም ዘለዉ ስለዚ እዞም ናይ ሻዕብያ ሰለልቲ ህዝቢ ትግራይ ብሓይሊ እናቐየዱ እናረሸኑ እናተኮሱ ከጋድልዎ እዮም ኣትዮም ዘለዉ ምክንያቱ ተብ ትግራይ ዘሎ ፖሊስ ተብ ትግራይ ዘሎ ዕጡቕ ሓይሊ ነቱ ትግራዋይ ኣይጭክነሉ ኢሎም ስለ ዝኣመኑ ብትጨካን ናይ ሻዕብያ ወታደር ገይሮም እዮም ከጋድልዎ ከሰልፍዎ ዝሓስቡ ዘሎ መሰልጠን ቦታታት ኣብ ኤርትራ ተዳልዩሉ እዩ መንእሰይ ትግራይ ኣብኡ ክስልጥን እሞ ክዋጋዕ ሳዋ ባዕሉ ባዓውዩ ኣሎ ካልኦት ቦታታት እውን ኣለዉ እሱ ጥራሕ ዘይኮነስ እምቢ ዝበለ ዝእሰረሉ ናብ ኤርትራ የመዳልዮም ዘለዉ ኣብ ውሽጢ ኤርትራ እምቢ ዝበለ ይጋደልን ዝበለ እግሩ ኣጉዲልካ ብጥይት ወቂዕካ ቀቲልካ ተኻሊእ ፈሪሑ ዶ ኸደ ፅቡቅ እምቢ ተይሉ ዝእሰረሉ እውን ቦታ እውን ኣብ ኤርትራ እዮም ገይሮም ዘለዉ ስለዚ ዓድና ክል ኣታ ዝኩሉ ክትገብሩ ከለኹም መንግስቲ የብልኩም እንድዩ መንግስቲ የለ እንዲ ኣብቲ ዓዲ ሻዕብያ ክሳዕ ክንዚ ክላገፀልኩም ክኽእል ከሎ ካልእ ኣማኻሪ ድማ ረኺቦም ኣለዉ የሆነችው ሻዕቢያ ባለመግባቱ ዛሬ መቀሌ ነው ያለው ሻዕቢያ አዲግራት ነው ያለው ሻዕቢያ ዛላምበሳ ነው ያለው ሻዕቢያ የሚሆነው ጦርነት ኮንቬንሽናል ነው ጉሪላ አይደለም ሁሉንም አቅምህን የምትጠቀምበት ጦርነት ነው የሚሆነው ሁሉንም አቅምህን ተው ይሄን እብዶች ቆሞ ቀሮች ተው ብትላችሁ ከነሱ ጎን መሰለፋችሁ አደገኛ ውጤት ነገ ድስት ጥድ አታለቅስም ከም ትሪእዎ ዘለኹም ኣቤት ፍኸራ ኣቤት ታህዲድ ኣበይ ፍርቅ ኮዩ ዝኩሉ ተዛርቦም ዘሎ ሻዕብያ መቐለ ኣትዩሎ ዓዲግራት ኣትዩሎ ዓድዋ ኣትዩሎ ገለገለ ኣትዩሎ እንታይ ዳ ደይድምስስ ሻዕብያ እንደዝብሉ እዚ ኩሉ ግዜ ሻዕብያ ቀደም እኮ ዓድዋ መቐለ ዘይተሓረመት ወይ እውን ዘይተሰርቀት እኮ ሻዕብያ ስለዚ ኣትዋይ
حجاتي له تبل لها ما كاب عدي كاب تعدد وصل نبرت ريحم ويكا استقاتل سبسميكم نسخه خنا تعدي كدم سات ولد لها جون ما لحسكم حكينو تتكباركم سلا زخونه ግን እስቲ ትመልሐስኩም ካ ዓበት ራይድ ጻወት ምናልባት በሁሉ መንገድ ዝመጾም ዘሎ ፍሽለት ድፈጥሮ ዘሎ ጸገም ምኻኒና ንሪ ዘለና ካልውን ጸረ ሻዕቢያ መልሐሳት ማራየም ተገቲሮም ዘሎ ለንከነ እንታይ ትዕላማዎም አይተረዳንን ብፍላይቶም ተጋሩ ጥራይ ዝብለኩም ዘሎ ምስ ብልጽግና ዘሎ ተጋሩ ኩሎም ያው ሚዲያ መጽዮም ዘሎ ስምዑዚ እና ሻዕቢያ በእውነት የሪዮት ዓለምም ሆነ የዓላማ ልዩነት አላቸው ብለ ማለት ይችላል ኑሯቸውም እኮ ያቅም የጥፋት ኃይል እኮ ናቸው የራሳቸውን ትብት የተከበረበት ህዝብ የሚያጠፉ እኮ ለያለ ምናገረው መሬት ላይ ያለው ስለዚህ ህዝቡን መጠቀሚያ ያደርጉት ነው ህዝቡን መጠቀሚያ ያደርጉ መጨረስ ነው በጣም ጥሩ በመጨረሻ ምንድነው የፈለኩት ጀነራል በቅርቡ እንግዲህ የትግራይ ለውጥ ፈላጊዎች የሚባሉ አካላት ከተለያዩ ፖለቲካ ፓርቲዎች የተውጣጡ አንዳንዶቹም እዛ ጦርነት ላይ የተሳተፉ ናቸው ከርጋት የደረሰባቸውንም ስላየሁኝ የፕሪቶሪያን ስምምነት የፈረሙ ሰዎችም ነበሩ ሶስቱ ነበሩ እንግዲህ የሲያብራ ወንድም አሰፋ አብራ ጀነራል ጻድቃን እንዲሁም አቶ ጌታቸው ረዳም እዛ ተገኝቷል በመድረኩ ላይ በርከት ያሉ ሀሳቦች ተነስተዋል አሁን ላይ ከትግራይ ወደ ተለያዩ የሀገሪቱ አካባቢዎች የትግራይ ወጣት የትግራይ አዛውንት እየፈለሰ ነው አቅም ያለው እየተሰደደ ያለበት ሂደት ነው ያለው በአንጻሩ እነዚህ ለውጥ ፈላጊዎች ደግሞ ባለፈው ያነሱት ነገር አለ አሁን በዋናነት ለትግራይ ለውጥ ፈላጊዎች በተለይ ደግሞ ትግራይ የሚፈለገው ለውጥ ዘላቂ በሆነ መንገድ እንዲፈታ ምንድነው መደረግ ያለበት የሚለው ነገር በሐፈሻ እንታየም ዝብሉ ዘሎ ኣብዚ ትሪዎ ዘለኹም ሓደ ባሻይ መዓልታዊ ኣብ ሚድያ እናመፀ እንዲሁ ዝኣገርግር ዝውዕል ዘሎ كل جزء نخلط يوم هو حتى شعبيان تحابيرهم ناي طفات حيليهم زبلو زلو ناي ما تفيهم حيليهم صدقك لله ما تفيهم نتارات كيلو كتفوا وازغليهم حزب ما بيدهم على خطفوهم زي يقولون مرجع خمسة بلهم تري لهم عاخاتكم قل ما تفعتنا يتارات كيلو مخانهم تحدثنا نعطهم نفسهم نجيركم على رعرعتكم على ስለዚህ ያ ንህዝቦም ናጨፍጨፍ እዮም ዝነብሩ ዘለው ይብሉ መቸም حنق انتاي وص عفران دي خوينوم انا يدخلوا سبد سدد دلو منشي بلصقنا سبنا انتاي سدد الله كاب تግራይ look at this احفرون يوم كوزيوم سب كابتيك بوتاسين من انتاي سدد الله يبلو بعلاها كنت تسدوسلو زلو ابيلوت فيديو حدا خريكم مسدمم زخونه سرعه زي سمعوج አሁን ባለው ወቅታዊ ሁኔታ ምክንያት በጤና ስርዓቱ ላይ በየጊዜው ችግር እየፈጠረ መምጣቱና ይህን ተከትሎም በአሁን ሰዓት በትግራይ የመድኃኒት አቅርቦት ሙሉ በሙሉ መቋረጡን የገለጹት ያደረገው አክለዋል ዳለን ይባልበት ሁኔታ ለደሞዝ ከፌደራል መንግስት ጥቅምት ወር ላይ አገልግሎት ማግኘት መብቱ ነው ትንሽ حفشا كم تري وزلهم ناب تقرأ إذا أتوز نبرة كل مدهني تتوابيلوا بانك جنزب إذا أتو تتوابيلوا فلايت تتوابيلوا نيرو ندادنا بتاعت ذاتو بخندي برسنت قريت والله كل نجار نتي حجر نتهز بكداخم زخل زبلة الناجا برقله كي حفروق انتايم زبلو زلو نهز بتقرأ إذا داخم زلو هو حاتن شعبيان يعملوا هو حد بانك اللوي بانك اللوي زود فوز اللعبيتكم اللي زلو by the way ጥፋት ማለት ኩናት ኣብ ትግራይ አይተጀመረን ዝብሉ መልስ ኣብ ዝከብ ቆለ ስምعوا ማለት ሁሉ መሰሪ ዘለናሉ ሁሉ ኩነታት አው ኩናት ይናዘል ኩናት ባህሪው ኩናት ማለት ውግእ ማለት አይቆረን ውግእ ሓንቲ ኮምፖነንት ያው አው ኩናት ውሽጥ ኩናት ማለት ፖለቲካዊ ቁጠባዊ ዲፕሎማሲያዊ ስነልቦናዊ ብዙ አይነት ገጽታታት አለው ብዙ አይነት ሲስተም ኦፍ ሜዠርስ ተፈላለዩ ስጉምትታት ይወሰድሉ ናይ መጥቃት ኸይዲ ካብዚ ውሽጢ ወታደራዊ ወይም ግጥም ወይ ውግ ብጣዕሚ 1% ያክል ፕሮባብሊ ሓደ ዓለም ከምዝልዎ ትሕቲ 90% ከም ዝኾነ መብዛሕትኡ ውግ ዝበሃል ወይ ናይ ውግ ባህርያት ዝበሃል ነገራት ምሎም ቶም ፖለቲካዊ ዲፕሎማሲያዊ ስነልቦናዊ ቁጠባዊ ስጉምትታት ይያዝ ኣብ ትግራይ ዘለናሉ ኩነታት ማሕበራዊ ግልጋሎት ዊመናይ ዝተገይሩ ከም ናይ ኩናት መሳርሒ ኮይኑ መድሓኒት የተረፈ ነዳዲ ኩሉ ዓይነት ግልጋሎት ዝተፈኣለ መጠን እፅዋን ክባል ሚሊስካ ናይ ምምላስ ናይ ምቕፃል ፅንተት ብቆቢልካ ናይ ምቕፃል ስራሕቲ ኣይተቋረፀን ስለዚ ኩናት ይካየድ ኣሎ እታ ቃታ ምስሓብን ውግእ እንትራሕ እያ لما تكون صباح تكون لا تفعلت سب يريها ظلوا مالك ስለዚህ ኣብ ከምዛ ዓይነት ናይ ሓለዋት ወይ ናይ ፅንተት ዝኾነ ሓደጋ ብቐፃላይነት ህዝቡን ኣብ ድሕሪ ኣንጻራሪ ኣብ ዘለሉ ኩነታት
ጽምዶ ወይ ድማ ርክብ እንዝምድና ምስ ወራብት ህዝብታት ምግባር ማለትም ህዝብ ርክብ ምስላትና እዚ አስተታቲ ማጠናኸርካ ምኻድ ሓደ ሓንሱ ዝኻለ ካብዚ ካብ ናይ ሓለዋት ጸገም መውፅኢ መንገዲ ስለዝኾነ አገዳስነቱ ማለት እዩ ስለዚ በዚ ናይ ርክብ ህዝብታትን ዝምድና ህዝብታት ታይና ንኸስት ፈታው ነጥሪ ፈታው ነብዝሕ ጸላኢ ንቕንስ ናይ ጸላኢ ዓቕሪ ንቕንሶ ንብትኖ ናይ ፈታዊ ናይ ሓቂ ጽቡቕ ዘረባ እዩ ዝዛረብ ዘሎ ምክንያቱ እቲ ኩናት ብኩሉ ገጻት እንድሕሪኻዮ መን ነቲ ኩናት ዝያዳ ዝደፍኦ ዘሎ ንምርዱ አገዳሲ እዩ I think ሓንቲ ካብ ዘለንቀነ ነፂራ ዝወፀት እንተላ ድማ there was this speech እንታይ ሚሎም ማኔሮ መሲልኩም where is that video I can find it I think ኣብዚውን አላብ ካልውን ከምፃልኩም ግን ዚያስ ከስሙዋ ዋፀካ ምስ ጎረባብት ዓድታት ከይትነኻ ሓደራ ኣብ ህይወተይ እንዳሃለሁ ሓንቲ ክትሳኻዕ ዝደልያውን ብግልጽ ልኽነግረካ ኣብ ፖለቲካ ትግራይን ሚሊተርን ኣብ ውትድርናን ካብ ዘለዎ ተጋሩ ሓደ ኣብ ህይወተይ ከሳኻዕ ካብ ዝደሊ ምስ ህዝቢ ኣምሓራ ምስ ህዝቢ ኤርትራ ምስ ህዝቢ ዓፋር ምስ ህዝቢ ኣጎብ እና ካልኦት ህዝብታትን ህዝቢ ትግራይ ተፋቒሩ ሰብ ንሰብ ጥራሕ ዘይኮነ እንስሱ እውን ሰላም ክነብር ካብ ዝሙነይ ተጋሩ ሓደ ለይትን ቀትርን ከዓ ብዓቕመይ ክሰርሕ የዋፀና እውን ኢለ የዛን ማንም ሰብ ብዛዕባ እዚዩ ዝጥዕዩ ትክክል ኣይኮነን ምስ ገለ ምርኻብ ትክክል ምስ ገለ ትክክል ኣይኮነን ኢለ ክፈርደሉ ንህዝቢ ትግራይ ኣብ ዝኾነ ቦታ ኮይነ ብደገ ኮይነ ብአዲስ ኣበባ ኮይነ ይኽእል ዝውስኖ ኣው ዘሎ ህዝቢ ተንብየን ምስ ህዝቢ ኣጎብ ክራኸብ እየ እንተኢሉ ነዚ ድግፋ ህዝቢ ዛላምበሳን ኢሮፕን ምስ ኤርትራ ክራኸብ እየ ህዝቢ ራማ ህዝቢ ዓዲ ኣርባዕተ ህዝቢ ሕስኣ ህዝቢ እገላ ህዝቢ ታሕታይን ላዕላይን የድያዎ ህዝቢ ሕሞራ ክራኸብ እየ ምስ ኤርትራ እንተኢሉ ዌልካም ኣጠናኽር ህዝብ እንደርታ ዋጅራት ራያ ምስ ዓፋር ክራኸብ እየ እንተኢሉ ብጣዕሚ ጽቡቕ ገይሩ ኣጠናኽሩ ብምልኡ ዘለኹም ዓበይቲ ዓዲ መናእሰይ ሰላም ኢና በዚ ይሕጎስ ተሃሊ ሕርር እዩ ተጋሩ ሰላም ኢና እነዚህ ካብ ዝድግፉ ሓደ ትግራዊ ዓን ሓደ Oh boy. It's clear. እቲ ኩነታት ነበርትዒ ይኸይድ ኣሎ እንድሕሪ ኢልና እቲ ናይቲ ህዝቢ ምትእስሳር ድማ እናቐረበ ዝኸይድ ሓንቲ ኣገዳሲት ሕቶ ግን ነንቀነ ተመሊሳ ኣላ ምክንያቱ ብልፅግና መዓት ድራማታት ክገብር ስለ ዝቐነ ዘተ ሰላም ክገብር ይኽእል እዩ መፍትሒ ክገብር ይኽእል እዩ ጅነፍሪ ክገብር ይኽእል እዩ ዝብል ተሃዲድ ብዙሕ ነይሩ እቲ ሰላም ዝብልዎ ዘሎ ክካየድ ይኽእል ዶ ክልተ ነገራት ክንርኢና እዚኣ ስምዕዋ መጀመርያ السوسان ديجري خمزين عصو عدسا خفلت الله لومي كم عين الزمن أبكي حج بتين مش كل ده عسكام خديك على الحج مش قروا بتنا خندتها خاله محزنة كن فتر كن كل لنا فتوتي الناطرنا صلاتنا غنسنا إن نخيل وزي جرناها وشتاوي إيكونومي عقمنا ندفع ما حد سجى إذا الله بتقرأ سلستميت السوسان ديجري خمزين عصو عدسا خفلت الله لومي Perfect. This is brilliant. أنا بحكي نتصور زخنا مرجع إتاتنا متى سلسلة زي أزي أقداسيو حنت فيديو يدل له قلنا كنا حنت كابتن دراماتات نبل سجنا زنبرة سبوق يروم ملسز هابولا فيديو نيراتني بيت اللي زي فيديو زي أنت رغيبة زي يس there you go سمعوه أب دسابة قال زبهر زلس أرك يجبر زبهر زلس خكله يكونن مالتي صعد حاسوتي يزلك هذا اللي هو صعد حاسوتي يزلك هذا اللي هو يلن كم ما بدله درجة تزخون لنا تزخون اللود يدلي إذا تقرأي تزخون اللو كلهم نجارات بسلامة من قد خفتعوا يدلي هو إن أمبر تحزور رزلو صعد حاسوتي لك لمن تايد أيزو نات كحتى نام من لاسك مس أنت اللي هو وصر حدا هذا السيد فدرال منجستي هذا تقرأي داقم نمسنات جونوسايد نمفسام أو العلم الدلاوي زل مالتي كلهم أمل إثيوبيا زنورو قعقل تمو تانكس والله ما دفعس والله وزته ناب تقرأي ملو بملو أو زق زلوا خناتاتي زل مالتي ولا أقرن يا سراويتون أبدي حريز زلوا خناتاتو كيف لقى كهنديدونا بتقرأي زما زلوا خناتاتي زل مالتي سلزي جزية مجزء يدلي مدلواتو بودي يدلي ما زوي لما أنا أبدأ جون أذربيجان خيدو كلنا نفلتينا أسوار نايموسخ ناي حيل نايمت نهار سرحتوني يسرح له دحريو نايمستخال سرحتوني يسرح له وصر حادة تامخنياتو مدلاو ود سلازدلي مالتي قصر خلته حزي تناي تግራይ ናይ መخت حيل يكون ህዝቢ ትግራይ ክምክት ኣብ ምድላው ዝርከበሉ ግዜ እዚ ኣኾነ ተባሂላ ንምዝንጋዕ ክንዱንጊ ክንዝንግዕ ኾነ ተባሂላ ተፋሒሳ ዝተማሃዘት እያ እዚኣ ብዋናነት መንግስቲ ብልጽግና ዝደልያ እያ
በሪጎ ታምስቲር ኩላ ኣብ ጻዕዳ ወፂ ኣላ ስለዚ ሰላም የለ ጀነፍሪት የለ ኩላ ነገር ንክፋእ ዝተዳለወን ዝተሰናደወን እምበር ንሰላም ዝበሃል የለን ኣብ መወዳእታ ሓንቲ ቪድዮ ክበኩም እየ ብልጽግና ካብ ዝሓለፈ አብይ አህመድ ክምሃር ይኸልዶ ከጂ ያመለጠ ነው ያለው የኑሮ ሁኔታ ማጠቃላዩን አይተን ምን በቅርቡ ልናይ እንችላለን አብይ አህመድ ተለሳልሶ የሚመጣውን አደጋ አይቶ እንደው ነገሮች ከመበላሸታቸው በፊት በኢትዮጵያ የፖለቲካ ለውጥ ላድርግ ይላል ወይስ እንደዚሁ ውስጥ እንደገባ እንደዚሁ ግትር እንዳለ የኢትዮጵያን ህዝብ ለመከራ የሚዳርግ አጠቃላይ ቀውስ ውስጥ መልሶ ይዘፍቀናል ወይ አይ ከሱ በምንም አይነት ምንም ነገር መጠበቅ አይቻልም በባህሪውም ጤነኛ አይደሉም ይሄ አቅምም ይጠይቃል ብቃትም ይጠይቃል የካራክተር ዴቭዝ እና ኢንቴግሪቲንም የሚጠይቅ ነገር ስለሆነ ካብይ በራሱ ጊዜ አስቦ የመፍትሄ አካል ይሆናል የሚለው ባለፈው ካብዚ ሁሉ ናይ ቁጠባ ናይ ፖለቲካ ናይ ወታደራዊ ኩሉ ዓይነት ነውጻ በኢትዮጵያ አጋጢሙ ዘሎ አብይ አህመድ ተማሂሩ መንገድ ክቅይር እድል ቁርብቲ ድፊት የጋጥሞ ደኾን ወይ መንገድ ንክቅይር አካይዳ ንክቅይር ፖሊሲ ንክቅይር ይግደድ ደኾን ዝብሎ አይክልኒ ምክንያቱ ብቃት የለ አቅሚ የለ ድሌቱን የለን ስለዚ ካብዚ ሰብዚ ዝኾነ ይኹን ለውጢ ክንጽበይ አይንኽልና ኮይኑ ተሪፉ ካብ ሰዓር ናይ ህዝቢ ካብ ቃልስ ናይ ህዝቢ ክመጽእ ዝኽእል ተደይ ኮይኑ ካብ ብልጽግና ክመጽእ ካብ አቢ ክመጽእ ዝኽእል ለውጢ ከምዘ የለ بنصور يزربالو ስለዚህ እቲ ኩነታት ከምዛ ንሪዮ ዘለና ካብ ማዓልትና ማዓልቲ እና ነጽረ ዝኸይዘለ ኩነታት ንሪዮ ዘለና ንጽምዶ ድማ ዳርጋ ከምዚ ሕጂ ድጋፍ ነጽምዶ ኣነ ሰሚዐ ይፈልጥነ ዳርጋ ሰፊዕ ዝኾነ ድጋፍ ነጽምዶ ኢና ንሰምዕ ዘለና መጀመርያ ህዝቢ ትግራይ ሕዚ ጥራሕ ኣይኮነን ስር ሰደደ ነገር ዝረደደ ሕዚኦም መወዳእታ ክገብርዎ ደልዮም ነይሮም ምናልባት ኣብ 2 ሜትሮ ቀበርተ ነይሩ 4 ክገብርዎ ሓሲቦም ነይሮም እምበር ክጠፍእ ካብ ዝውስኑ ብጣዕሚ ነዊሕ ዘበን ዘቑፀረ እዩ ምናልባት ኣብዚ ብዙሓት ተማሃርኩም ሰባት ኣለኹም ተፈቒድኩም ዘይ ናይ ዶክተር ኣሰፋ ሃፍተማርያም بحفشة أتي قبل لتجارو تواديد زلوا كنتات نصورنا خوني مت سلا زلوا تزبي عبد قدايتي الناس مرن النار عمني خيدالو